ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ኢትዮጵያ ክልል ኣምሓራ ብሰንኪ ዝተወልዐ ኩናት ኣብ ሓያሎ ከባቢታት ሙሉእ ብሙሉእ ጸጥታ ብምፍራሱን እቲ ግጭት ናብ ከተማታት ጎንደርን ባህር ዳርን ይጽጋዕ ብምህላው ባንክታት ገንዘብን ናብ ኣዲስ ኣበባ ይቅዕዛ ምህላወን መርበባት ዜና ተሃገር ሓቢረን። ኣብ ከተማታትን ገጠራትን ዝርከባ ባንክታት ዝጸንሐን ጥረ ገንዘብ ናብ ኣዲስ ኣበባ ኣብ ዘዕቅዛሉ ኣገልግሎት መሃብ ደዋብ ዘብላሉ ዘለዋ እዋን ህዝቢ ካብ 10,000 ብር ንላዕሊ ጥረ ገንዘብ ከየውፅእ እውን ከልኪለን ኣለዋ። ብመሰረት መርበባት ዜና ተሃገር ዘቕርቦ ዘለዋ ሓበሬታ መንግስቲ ኢትዮጵያ ነቲ ኣብ ክልል ኣምሓራ ዝካየድ ዘሎ ኩናትን ኣጋጢሙ ዘሎ ምፍራስ ጸጥታን ንምርጋእ ናይ ህፁፅ እዋን ድሕሪ ምእዋጅ እውን እንተኾነ እቲ ኩነታት እናባእሰ እዩ ዝመጽእ ዘሎ። ብፍላይ ኣብ ከባቢታት ከተማታት ጎንደርን ባህር ዳርን ዝተወልዐ ግጭት ክሳብ እዋን እዚ ይቕፅል ከም ዘሎ እተን መርበባት እኳ እንተሓበራ መንግስቲ ግና ነተን ከተማታት ካብቶም ዕጡቃት ነፃ ይገብረን ምህላው እዩ ዝጠቀስ። እቲ ኣብ መንጎ ሰራዊት መንግስቲ ኢትዮጵያን ሓይልታት ኣምሓራን ብፍላይ ድማ ሚሊሻታት ፋኖን ዝካየድ ዘሎ ኩናት ኣብ ከባቢ ከተማ ደብረ ብርሃን እውን ይቕፅል ምህላው እዩ ተሓቢሩ። እዚ ከምዚ ኢሉ እንከሎ ውድብ መግቢ ዓለም ንልዕሊ 2 ወርሒ ኣቋሪፆ ዝፀንሐ ረድኤት ናብ ኢትዮጵያ ይጅምር ምህላው ኣፍሊጡ። ምክፍፋል ረድኤት ብክልል ትግራይ ጀሚሩ ምህላው ዘነፀረ እቲ ኣህጉራዊ ትካል ኣብ ሓፂር ግዜ እውን ናብ ካልኦት ክልላት ከበፃፅሕ ተስፋ ከም ዘሎ ተመልኪቱ። ኣብ ኢትዮጵያ ብሰንኪ ኩናትን ደርቅን 13 ሚልዮን ህዝቢ ተጸባይ ረድኤት ከም ዝኾነ እዩ ዝጥቀስ። ኣብዚ እዋን እዚ ድማ ኣብ ክልል ኣምሓራ ተወሊዑ ብዘሎ ኩናት ብዝሒ ግዳያትን ተመዛበልትን ክንፀር እኳ እንተዘይከኣለ ሰብኣዊ ቅልውላው ተሃገር ከጋድድ ምዃኑ ግና ይፍለጥ። ቱኒዝያ ሕጋዊ መንበሪ ፍቃድ ኣብ ልዕሊ ዘይብሎም ስደተኛታት ትፍጽሞ ምህላዋ ብማዕከናት ዜና ዝጋዋሕ ዘሎ ሓበሬታ ጸለመ እዩ ክብል ሚኒስትሪ ጉዳያት ወጻኢ ሃገር ብ8 ነሓሰ ኣብ ዘውፅኦ መግለጺ ነጺጉ። እቲ ሚኒስትሪ መግለጺኡ ቱኒዝያ ብኣንጻሩ ሕጋዊ መንበሪ ፍቃድ ንዘይብሎም ስደተኛታት ኩነታቶም ትከታተልን ትከላኸልን እያ ዘላ ኢሉ። እንተኾነ ቱኒዝያ ዘይሕጋዊ ምስጋር ስደተኛታት ንምግታእ ድባታ ናይ ምሕላው መሰል ከም ዘለዋ እቲ ሚኒስትሪ ገሊጹ። ቱኒዝያ ናብ ሃገራት ኤውሮጳ ንምስጋር ሓሊኖም በብእዋኑ ናብቲ ሃገር ዝሰገሩ ዜጋታት ትሕተ ሰሃራ ሃገራት ኣፍሪቃ ንዝኾኑ ስደተኛታት ተጋፍዕን ንኣሽሓት ካብኣቶም ድማ ናብ ዓዶም ብግዴታ ንምምላስ ኣብ ሰሃራ ከም ዝጠንጠነቶም እያ ትውቀስ። ኣብ ርእሲ እዚ ኣብ ናይ ገዛን ጉልበትን ስራሕ ተዋፊሮም ኣብ ልዕሊ ዝርከቡ ስደተኛታት ብዙሕ ግፍዕታት ትፍጽም ምህላዋ ክትውቀስ እያ ጸኒሓ። መንግስቲ ቱኒዝያ ናብ ኤውሮጳ ንምስጋር ሓሊኖም ናብታ ሃገር ኣብ ልዕሊ ዝኣተዉ ስደተኛታት ዝወስዶ ዘሎ ስጉምቲ ብሃገራዊ ማሕበረሰብ ተቃውሞ ክገጥሞ እንከሎ ብሕሉፍ የማናዊ ሰልፊ ዝምራሕን ኣንጻር ስደተኛታት ጽልእ ዘለዎን መንግስቲ ኢጣልያ ግና ደገፉ እዩ ገሊጹ። ኢጣልያ ኣብ ምግታእ ስደተኛታትን ካልእ ናይ ንግዲ መደባትን ዘጠቃለለ ናይ ልዕሊ $1 ቢልዮን ምስ ቱኒዝያ ስምምዕ ከም ዝኸተመት ይዝከር። እዚ ከምዚ ኢሉ እንከሎ ስደተኛታት ጽዒና ካብ ገምገም ባሕሪ ቱኒዝያ ዝተበገሰት ጃልባ ኣብዚ ሰለስተ እዚ ኣብ ማእከላይ ባሕሪ ብምጥሓላ ብውሕዱ 16 ሰባት ሞይቶም። ጅቡቲ ኣስታት 50,000 ቶን ክብደት ንዘለዎን መራኸብ ንምጽጋን ዘኽእል ተንሳፋፊ ጋራጅ ኣብ ኣገልግሎት ከም ዘውዓለት ኣፍሊጣ። ፕሬዚደንት እስማዒል ዑመር ገለ ነቲ ኣብ ጽገና መራኸብ ዝዋፈር ተንሳፋፊ ኣብ ወደብ ጅቡቲ ኣብ ዝተቐበለሉ ኣጋጣሚ ኣብ ቁጠባት ሃገር ዓባእ በርክቶ ከም ዝህልዎ ብመንገዲ ትዊተር ገሊጹ። እቲ ተንሳፋፊ ጋራጅ ኣብ ክልል ማይ ባብኤል መንደብ ንመራኸብ ከጋጥመን ንዝኽእል ጸገማት ኣብ ምጽጋን ዓብይ እጃም ክበርክት ከም ዝኽእል ሚኒስትር ጉዳያት ወጻኢ ሃገር ማሕሙድ ዓሊ ዩሱፍ ገሊጹ። ኣብ ክልል ማይ ቀይሕ ባሕሪ ዝለዓለ ስትራቴጂያዊ ኣገዳስነት ከም ዘለዋ እትግለጽ ጅቡቲ ብዘይካቲ ንናይ ንግዲ መራኸብ ትህቦ ኣገልግሎታት ወደባታ ንሃገራዊ ወተሃደራዊ ንጥፈታት እውን ተውዕሎ እያ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን